ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ኣነ እግዚኣብሔር ይመስገን ሰላም ቀኒ ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ መላእ ዓለም ኮይንኩም ነዚ ፕሮግራም እዚ ትከታተልዎ ዘለኹም ኩልኹም ኣሕዋተይ፣ ኣብዚ ለምቅነ ዝቐነየ ጉዳይ ሓሳብኩም እንዳገለጽኩም፣ ሓገዝኩም እንዳገለጽኩም፣ ብስልኪ፣ ብዝተፈላለዩ ናይ ዋትስኣፕ፣ ካልኦት እውን ተደዋዊልና ዝተራኸብና ተደዋዊልና ኣለና፣ ብፌስቡክ ጸሓፍኩምለይ ከምኡ ብተመሳሳሊ ብጣዕሚ ኣዝየ ይቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ይቐንየለይ ኣሕዋተይ። ብጣዕሚ ብጣዕሚ እዩ ደስ ኢሉኒ ከምዚ ዓይነት ኮሚዩኒቲ ስለ ዝፈጠርኩ ማለት እዩ። ሕጂ ኸኣ እቲ ኣነ ዝሕግዞ ነገር ምእንታን ክብርክት፣ ካብቲ ዝሰራሕክዎ እውን ዝኾነ ነገር ምእንታን ክሕግዝ ሓደ ነገር ሓሲበ። ቅድም ኣይተረድአንን ነይሩ። ዘይተረድአኒ ምንታይ መሲልኩም? ዋላ እንተፈለጥክዎ እቲ ጉዳይ ፈልጦ እንዴ፣ ዋላ እንተተረድአኒ ግን ክሳብ ክንድዚ እሙናት ንዓይ ኣሚኖም ዝልእኹ ሰማዕቲ ኣለዉ ኢለ ኣይገመትኩን ነይረ። ሕጂ ግን ብተግባር ዝረኣኽዎ ብጣዕሚ ኣዝዩ ደስ ዝበለኒ ጉዳያት ርእየ ስለ ዘለኹ፣ ሕጂ እውን ተመሳሳሊ እቲ ሊንክ ኣለኩም እዩ። እዚ ማለት ኣባላት ኩኑ ናይ ሽደን ትትሕግዝዎ ሓገዝ ከኣ ናተይ ኣይኮነን፣ ክሕግዞ እየ ንሰባት። ዌል፣ ንምንታይ እየ ከምኡ ገይረ? ትፈልጡ ኢኹም ማለት እዩ። እቲ ካሊእ ዲቴይል ኣድላይ ስለ ዘይኮነ ናብ ውሽጢ ዝርዝሩ ኣይኣቱን። ሕጊ ኣኽቢርካ ምኻድ ቀዳምነት ክወሃቦ ዝግባእ ጉዳይ ስለ ዝኾነ፣ ሕጊ ኣኽቢረ ከዓ ብሕጉ መሰረት ክትሕግዙ እንተደሊኹም ንዓይ ነቲ ቻነል ትሕግዙኒ፣ ዘን ኣነ ከዓ ይሕግዞ ማለት እዩ። ስለዚ ነቲ ቻነል ትሕግዙሉ ሊንክታት ከዓ ኣቐሚጠልኩም ኣለኹ። እዚ ሕጋዊ መስርሕ ተኸቲለ እየ ከፊተዮ ዘለኹ ማለት እዩ። እዚ ክንገብር የኽእለና እዩ። ከምኡ ከዓ ከም ትገብሩ ኣይጠራጠርን እየ ማለት እዩ። ሕጂ ከዓ ንምኽፋል ዋላ ሓንቲ ዘሸግር ነገር ዋላ ሓንቲ የብልኩምን። ኣብኡ ኣለኹም፣ እዞም ሊንክታት ኣብቲ ዲስክሪፕሽን ቦታ ኣሎ፣ ኣቐሚጠልኩም ኣለኹ። ሳብስክራይብ ግበርዎ ነዚ ቻነል ሓደሽቲ እንድሕር ደኣ ኮይንኩም፣ ዌል ነባራት እንድሕር ደኣ ኮይንኩም። ሽደን ሰልጠነ ሓቂ ስለ ዝብል፣ ሓቂ ከዓ መራር እያ። ስለዚ ሰልጠነ ኣባጥረግ እዩ፣ ነቲ ሓቂ ቶግ እዩ ዘብላ። እልልታ 70 ዝለኣኸትለይ ርእይቶ እዩ። ኦፍ ኮርስ ኣይ ኖው። ተኣምር ኪዳነ፣ ብጣዕሚ ጽቡቕ ትገብርዎ ዘለኹም ሓገዛት መናእሰያት፣ ኣምላኽ ይባርኽኩም። እዞም ኣብ ዳባት ዓዲ ኣምሓራ ዝርከቡ ኤርትራውያን ኣሕዋት ከዓ ድምፂ ኩኑ፣ ሓግዙና በጃኹም ኢልክን ኣለኺ ማለት እዩ። ተኣምር ኪዳነ፣ ምናልባት ንዓይ ብውልቀይ shidengebretien@gmail.com ክትረኽብኒ ትኽእሊ ኢኺ ማለት እዩ። ንምንታይ? ሰብ ክረክብ፣ ብዙሓት ሰባት ከዋግዕን ክዕልልን ደልየ ስለ ዘለኹ ርኸብኒ ኢኺ። ጽሒፈልክ እውን ኣለኹ ኣብ ኮሜንት፣ ብተመሳሳሊ መሊሰልክ እውን ኣለኹ እየ ማለት እዩ። ከምኣ ከዓ ከም እትገብሪ ኣይጠራጠርን እየ፣ ንዓይ እውን ከም ትሕግዝኒ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ቅድሚ ምስጋርና ሓንቲ ጉዳይ ዘይረሳዕኽዋ ኣላ እናታትኩም። ሃፒ ኒው ይር። ዌል፣ ናብ ናይ ሎማዓንቲ ቪድዮ ሰገርና። Welcome to Shiden Reacts One. በዚኣ ንጅምር ኢና ማለት እዩ። እዚ ሓውና ትፈልጥዎ ኢኹም፣ ጆን ዳንኤል፣ ቅድም ኢሉ ናብቶም ኣብ ሽግር ዝነበሩ ቤተሰብና ናይ ሕጻጽ ጉዳይ ማለት እዩ ኣተሓሳሲብዎ ቀዲሙ ዝተረኽበ ወገን እዩ። ብጣዕሚ የቐንየልና፣ የኽብረልና ኢና ንብሎ ማለት እዩ። ቤት ሆነ ምን ናፈቀ በጣም። ላይቭ። ሕጂ እውን ህይወተይ ኣብ ሓደጋ እዩ ዘሎ። ዘጋጥመኒ ዘሎ ተጻብኦታት ሪፖርት ገይረ ኣለኹ። ሰላም ዓድና ምለሰና፣ ዓድና ምለሰና ናብ ደቅና። ንሕና እታ ዓዲ ጸሊእና ላበይ ኢና ንኸዶ እንድዒ ጠፊእና ኣሎ። ኣጽሊእና እዩ ትግራይ ንምፍጣርና ጽላኢ ካካይ ሓርኢ። ኣብ መቐለ ኣካውንት ዝኸፍተልና ሰብ ንደሊ ስለ ዘለና። ሶ እዚኣቶም ይቕረታ ክብሎም ይደሊ ማለት እዩ። እስር ቤት ሆነ ምን ናፈቀ በጣም። ሓራይ፣ ኣብ እስር ቤት ኮይንካሲ እንታይ ናፊቑካ ተተባሂሉስ ሓደ ሰብ ማለት ቤተሰበይ፣ ስድራ ቤተይ ወዘተ ገለ ትብል ኢኻ። ኦፍ ኮርስ ስራሕ ይናፍቐካ እዩ፣ ወፂአ ተሰርሕ ትብል ኢኻ፣ መንእሰይ እንዲኻ ክትጥቀመሉ ትብል ኢኻ። ግን ሓቂ ድዩ ከምኡ ማለት? ከምኡ ይምለስ ድዩ ግን? ዋላ ተጋጊ ክኸውን ይኽእል እዩ መንእሰይነት ሓደ ሓደ ግዜ። ላይቭ። ላይቭ ይናፍቑኒ ኢሉ። አዎ፣ ስለዚህ እንደወጣ የገባው ለዛ ነው። ያው። ምን ያህል ሰው ተከታተለ? 130,000 አካባቢ። ይህ ሪከርድ ነው? ሪከርድ ነው በኢትዮጵያ። ዋው። ሪከርድ። 2.3 ሚሊዮን አጠቃላይ ቪው፣ 3 ሰዓት ከ25፣ 110 ላይቮችን ሲያዩ የነበሩ፣ 600 ሺህ ኮሜንቶችን ያስተናገድከው። አዎ። ዋው፣ ይሄ ራሱ ታሪክ ነው። ታሪክ ነው። በጣም እንዴ። ተከታዮችን አሁንም እየተከተሉ አገኘሃቸው? ስወጣ ቀንሶ ነበረ 200 ሺህ፣ ስታሰር 2.3 ነበረ። ታስሬ ቀንሶ 2.1 ሆኖ ነበረ። አሁን 2.5 ሆኗል። 200 ሺህ ጨምረው መጥተዋል። ስለዚህ አቀባበል ተደርጎልሃል። አዎ። አመስግና ለተከታዮች። አመሰግናለሁ። ላይ በዛ መጠን ራሱ በአሜሪካን ውስጥ ራሱ ሁለተኛ ነው ያንተ ላይቭ ሲባል ሰምቻለሁ። አዎ፣ አዎ። ራንኪንግ ላይ ሁለተኛ ሆኜ ነበር፣ የአሜሪካ ራንኪንግ ላይ። ኣብ ዝሓለፈ ግዜ ብዛዕባ ብጣዕሚ ጽቡቕ። እሺ፣ ጽቡቕ እዩ። ብጣዕሚ የኽብረልና ስለ ዝሓገዝካና፣ ብጣዕሚ ኢና ንፈትወካ፣ ብጣዕሚ ኢና ነመስግን። የቐንየልና ጆን ዳንኤል። ብጣዕሚ ለባም ሰብ እዩ፣ ዓብዪ ሰብ እዩ። ኣኽቢርዎ ነቲ ህዝቢ፣ ከይዱ ተረኺቡ፣ ኩሉ ድምፂ ህዝቡ ሰሚዑ መፅዩ። ብዙሓት ሰባት ምስ ኣዶናይ ከወዳድሮ፣ ኣዶናይ ንዓይ ይበልፅ፣ ገለ ይበልፅ ዝበሉ ኣለዉ። ኩሎም ኣሕዋትናን ደቅናን። ስለዚ ብዘየገድስ ደቂ ኩሉ እዮም። ንኩሉ ክሕግዙ ኢና ፃውዒት ክንገብረሎም ዝግባእ እምበር ዝበላለፅ ገለ የብሎምን ክብለኩም እየ ዝደሊ። ቀፀልና። ኣብ ሶሻል ሚድያ ክዝረብ ንዝቐነየ ነገራት ኩልኩም ተኸታቲልኩም ኢኹም። እሺ። ኣብ ዩቲዩብን ኣብ ቲክቶክን ኣብ ልዕለይ ዝተገበረ ፈተነ ቅትለታት ኢሰብኣዊ ተግባራት ስለ ዝኾነ፣ ብዙሓት ሰባት ዝተሳተፍዎ ስለ ዝኾነ እውን ኣብ ዝሓለፈ ግዜ ኣብ ሶሻል ሚድያ ኣቕሪበ እየ ነይረ። ሕጂ ክብል ዝደለኹ፣ እዞም ሰባት እዚኣቶም ንዓይ መሊእካ ንምጥፋእ ኣብ ልዕለይ ዝገብርዎ ዘለዉ ገበናት ቀጺሎም ኣለዉ። እዚ እቲ ናይ መጨረሽታ መልእኽተይ እዩ። ኣነን ሓደ ፈጣሪየይን ብምዃን ነቲ ዝኸበደ በደላት ኣብ ልዕለይ ዝወርድ ዘሎ ጼረየ ይኸይድ ኣለኹ ከም ሓደ ኤርትራዊ። እዚ መልእኽተይ ግን ናብ ውሽጢ ዓዲ፣ ኣብ ውሽጢ ሃገር ንክበጽሕ እውን ሸር ግበሩለይ፣ ብዝግባእ ሸር ግበርዎ። እንተ ደኣ ተኻኢሉ እውን ካልእ ቪድዮ ክሰርሕ እየ። ሕጂ እውን ህይወተይ ኣብ ሓደጋ እዩ ዘሎ። ዘጋጥመኒ ዘሎ ተጻብኦታት ሪፖርት ገይረ ኣለኹ። ክሳብ ሕጂ ግን ኩሉ ነገራት እንዳኸበደኒ ይኸይድ ኣሎ። ኩልኹም ኤርትራውያን ኣሕዋተይ ሸር ግበሩለይ። እቲ ሓቂ ግን እንዳረኣኹሞ እንዳሰማዕኩሞ ትመጹ ስለ ዘለኹም ኣብ ጎነይ ጠጠው ብምባል ንዓይ ፍትሒ እደሊ ኣለኹ። ነገራት ይኸብደኒ ኣሎ። ሕጂ እውን ተደጋጋሚ ፈተነ ቅትለታት ኣብ ልዕለይ ይቕጽል ኣሎ። እግዚኣብሄር ኣምላኽን ኣነን ንኸዶ ኣለና። ኤርትራውያን ኣሕዋተይ ኣብ ጎነይ ጠጠው ብምባል ሓግዙኒ። ሰላም። እዋ፣ ኣነ ኣይተረድአንን እምበር ሓወይ ናተይ ኩላህና ንሕግዘካ ድሉዋት ኢና። መን እዩ ከምዚ ዓይነት ስጉምቲ ኣብ ልዕሌኻ ዝወስድ ዘሎ? ማለት እዚ ብዙሕ ሰብ ከዓ ልቢ ዘለዎ ሰብ ስለ ዘሎ፣ ልቡ ዝጠንከረ ከም ከውሒ ዘይኮነስ ርህሩህ ልቢ ዘለዎ ሰብ ስለ ዘሎ፣ ዋላ ኢቭን ናይ ካሊእ ሰብ ግደፎ እሞ ድምፂ ክንኮነካ እቲ ብውሽጢ ኮሚኒኬት ግበር፣ ምስ ሰባት እውን ተረዳዳእ። እቲ በፂሒካ ዘሎ ናይ ብሓቂ እንተኾይኑ፣ እቲ ትብሎ ዘለካ ሓደጋ ብዙሓት ሰባት ከምዚ ኢሉ ጥዕንኡ ፀገም ኣለዎ ገለገለ ዝበሉ ሰባት ኣለዉ። ግን ብውልቅኻ ኣብ ሽግር ዘእትወካ ጉዳይ እንድሕር ደኣ ኣሎ ኮይኑ እሞ ንስኻ ከዓ ካብ ሞት ንክትሃድም ወይ ከዓ ንክተምልጥ ፃዕሪ ትገብር እንድሕር ደኣ ኣለኻ ኮይንካ፣ ብዝተኻእለካ መጠን ብዙሓት ክድግፉኻ ዝኽእሉ ሰባት ክትረክብ ስለ እትኽእል ኣጆኻ፣ ኣብ ጎንኻ እዩ። ከምዚ ዓይነት ዝበሃል ነገር የለን። ኣይ ናይ ካሊእ ናይ ጥዕና ፀገም እዩ ዝበሉ ሰባት ስለ ዘለዉ፣ I don't know፣ ክኸውን ይኽእል ዘይክኸውን ይኽእል፣ ዘይፈለጥክዎ ነገር ሓላፍነት ክወስደሉ ኣይክእልን። እንተኾይኑ እውን ድማ ክትሕገዝ ኢኻ፣ ኣጆኻ፣ ኣምላኽ ምሳኻ ይኹን እየ ዝብለካ ኣነ ማለት እዩ። በርትዕ ጥራሕ። ምለሰና፣ ዓድና ምለሰና፣ ናብ ደቅና፣ ደቅና ክቐብሩና። ሕማም ኣለኒ ውሽጢ ከብደይ፣ ሞትካዋ፣ ዓድና ምለስና፣ ዓድና ምለስና፣ ዓድና ምለስና ደቂ። ኣታ ገዛና ምለሰና፣ ኣታ ገዛና ምለሰና፣ እታ ወዲ ወረደ፣ እንታይ ትኣቱ? ክትመልሰና ኢና ኢልና ተስፋ እና ጌርና እንታ። ኣታ ኣለኹም ኣና ንምንታይ እዮም እንታ? ኣንታ ዝኩዕ መዳበርያ ኮይኖም ደቅና። ዓድና ክንምለስ ዘይኮናን ኢና ኣታ። እውይ እናሰምዐና ስኢና ኣታ። ኳዕናዊ ዘመጻእካልና ዓይንኻ ብተለቪዥን ርኢናካ ኣታ። ብተለቪዥን ኢና እምበር ንስኻ እንታይ ትኸውንማ? ክምለስ ኢና ኢልና ኢና ተስፋ ጌርና እንታ። ደቅና ግን ስኢና ኣታ። ንኾዶ ስኢና፣ ንጦርዐሉ ስኢና ኣታ። ዕንጨይቲ ከይንኣሪ መእረዪ ስኢና። ተን እኽሊ ቀያሕቲ እኽሊ እየን። ረኣየን እስቲ ብዓይንኻ እንታ። ተን እኽሊ ንበልዐን ዘለና። ሕጂ እውን እግዚኣብሔር የርኢኻ። ገዛና ክንምለስ ለምነልና እምበር ካሊእ እንታይ ክንብለካ? ንሕና እታ ዓዲ ጸሊእና ኣለና። ላበይ ኢና ንኸዶ እንድዒ። ጠፊእና ኣሎ። ኣጽሊእና እዩ ትግራይ ንምፍጣርና ጽላኢ፣ ካካይ፣ ሓርኢ። ብመን? ብሓለፍቲ፣ እቶም መራሕቲ። ንሕና እንተሞትና ደቅና እውን ኣይገድፍዋይ። በቃ፣ ኣምኣ እያ። ኣብይ ለመሓይሻ ተኮይኑ ዳ ለመሓይሽ። ኣብይ ዘርጋ ኣሎ እምበር እንታይ ከመሓይሻ ዳ? ይረኣየ ደኒሀን። ሓዊኹም ኢኹም እታ ንዓዲ ሕመዳይ ትበሃል። ትረአ እያ፣ ዓለም ትረአ እያ። ዓለም ይረአ እያ። ወደይ ተሰሚዕዎ ሕዚ ርእሲ ርእሰይ ክጭፍጭፈኒ። ኣይግድሸኒ ናይ ወደይ ኢሉ ወይን ኣነ ንበይነይ። ኣነ እዩ ከፊኡኒ እኒኦ፣ ወደይ እማ ምሳኹም እኒኦ። ቆርቆር ናትኩም ይበልዕ ምሳኹም። እሱ ምሳኹም መቺዎ፣ ኣነ ኣብዚ ልብላዕ ስኢነ እናለመንኩ እናበላዕኩ ኣነ እዚ ነብራ እዩ። ስለ ኣከዳድና ክስቲ፣ ብጣዕሚ እዩ ከቢድ። ብጣዕሚ፣ ብጣዕሚ ዘሕዝን እዩ። ብጣዕሚ ፍልይ ዝበለ ከብድኻ ዝትንክፍ፣ ኣብ ከብድኻ ዝኣቱ፣ ኣብ ከብድኻ ዝጥሕል ታሪኽ እዩ ማለት እዩ። መሕዘኒ እዩ ብጣዕሚ ብእውነት። እቲ ቃላት ሰሚዕኹም ኢኹም፣ በቃ ኩሉ ነገር። ዮርዲ እንድዒ ቃላት የብለይን። እዛ ሓፍትና እዚኣ ኣብ ጎንና እያ፣ ጎበዝ። ኣነ እኳ እዛ ናይል ሚድያ ትበሃል ብውልቀይ ብጣዕሚ እንድየ ጸሊእያ። እዚ ኩሉ ሰብ ተጸጊሙ እናሃለወ፣ እዚ ኩሉ ሰብ ተሸጊሩ እናሃለወ ትሕግዝኒ ዝነበረት ሕውየት ዘሎን ዘየሎን፣ ዳሕራይ ታሪኽ ተኸሲሳ ከምዚ ከምዚ ገለ ዝበሃል መረዳእታን ጭብጥን ዘየብሉ ስቕ ኢልካ ዝተፈጠረ ሓደ ሓደ ሕማቕ ነገራት ብምዝራብ ነታ ሕውየት ትበሃል ሓፍትና ኣብ ዝኾነ ታሪኽ ኣእትያታ ንዓ እውን ንክትፅላእ ገይራ፣ እቲ ዝሕገዝ እውን ብኡ መጠን ተሪፉ ከም ዘሎ ካብ ክልተ ነገር ክተርፍ ከም ዝኽእል ማለት ሕውየት እንድሕር ደኣ ከምቲ ንሳ ዝበለቶ ተሓቀይነት ዕነ መወዳእትኡ እንዳሰረቐት ትነብር ነይራ ኮይና እቶም ዝሕገዙ ሰባት ይበፅሐሎም ኣሎ ማለት እዩ። ሕጂ እንድሕር ደኣ ንሳ ኣብ ሓቂ ትሰርሕ ተነይራ ኮይና ከዓ እቶም ትሕግዞም ዝነበረት ሰባት ዝሕግዞም የብሎምን ማለት እዩ። ኤይዘር ኬዝ ብክልቲኡ መንገዲ ሓደ ወሲድና ግን ብፍሉይ ከምኡ ኣብ ልዕሊኣ ዝኾነ ነገር ክትገብር ከላ ፅቡቕ ኣይተሰምዐንን ነይሩ ብግለይ ብውልቀይ ማለት እየ። ንዝሕግዝ ሰብ ምብርትታዕ ፅቡቕ ነገር እዩ። ካብዚ ንላዕሊ ክሰርሕ ምእንታን ማለት እዩ። እንታይ እዩ ዝገልጽ ብዝብል ነገር ንጀምር። ፅቡቅ። ያው፣ ከም ትፈልጥዮ ኣብዚ ሕዚ ሰዓት ኣብ ትግራይ እንታይ ዓይነት ከይዲ ይካየድ ኣሎ? ኣዴታት ብፍላይ ኣደ ትግራይስ ኩል ግዜ ምዕርግቲ እያ፣ ኩል ግዜ ፅብቕቲ እያ፣ ኩል ግዜ ምስ ተቆነነት እያ። እና እንታይ ዓይነት ከይዲ ይኸይድ ኣሎ ንፈልጥ ኢና፣ ንርኢ ኣለና ብዓይንና ማለት እዩ። እዚ ፀሊም ክዳን ወይ ከዓ እዚ ሻሽ ፀሊም ገይረ ዘለኹ ሓዘን ናይ ትግራይ ኣደ ዝገልፅ እዩ። እዚ ነፀላ ከም ትሪኦ ዘለኺ፣ ረሲሑ ተቃዳዲዱ ዘሎ ከዓ ማዕረግ ናይ ኣደ ትግራይ ዝገልፅ እዩ። ኣብዚ ሕዚ ሰዓት ኣደ ትግራይ ክንደይ ጀጋኑ ኣሰዊኣ፣ ክንደይ ጀጋኑ ወሊዳ፣ ክንደይ ዘወፈየት ኣደ ኣብ ጥሜት ኣብ ህልቀት ስጋኣ ምስ ዓፅማ ተጣቢቑ ክትርኢ ከለኻ ቢያንስ እቲ ዘሎ ሓቅነት ናትና ናይ ተጋሩ በዚ ክዳን ቁሩብ ክገልፆ ይኽእል ኢለ ተስፋ ይገብር። በሻሻ እምበኣር ናብ ትግራይ ዝኣቱ ዝነበረ ሓገዛትን ባጀትን ደው ብምባል ንጥሜት ከም መሳርሒ ፖለቲካን ኲናትን ገይርዎ ይርከብ። ተፈናቐልቲ ሕጻጽ ክሕብኡ ዝተገብረሉ እኪት ድማ ሓደ ካብኡ እዩ። ንሕና ብወገንና ከም ኤርትራውያን በቲ ኣብ ሕጻጽ ኣጋጢሙ ዘሎ ጥሜትን ዓጸቦን ተሰማዓና ሓዘን ብወግዒ እናገለጽና፣ ነዚ ኣዝዩ ተሃስዩ ዘሎ ክፋል ህዝቢ ትግራይ ንምሕጋዝ ብወግዒ መደብ ኣውጺእና ናብ ስራሕ ተበጊስና ኣለና። ነዚ ንምትግባር ኣብ መገሻ እየ ቀንየ፣ ምስ ዝምልከቶም ኣካላት ክዘራረብ ቀንየ። ነዚ ምግባር ዘይንኽእል ኣይኮናን። ላም ቀርና ኣይከብዳን እዩ። እቲ ንሰርሖ ስራሓት ምስ ሰራሕናዮ ከነቃልሖ ኢና። ሕጂ ግን ኣብ መቐለ ኣካውንት ዝኸፍተልና ሰብ ንደሊ ስለ ዘለና፣ ብዝከኣል ብዝቐልጠፈ እንተተኸፊቱልና፣ ንሕና ኣብ ሙሉእ ዓለም ዘለዉ ኤርትራውያን ሓገዝና ክንሰድድ ዘደንጉየና ኣይክህሉን እዩ። እቲ ብመሬት ዝግበር ግን ምስ ገበርናዮ ንህዝቢ ክንሕብር ኢና። ነዚ ንምቅልጣፍ ኣብ ምንቅስቓስ ስለ ዝቐነኹ ድማ እየ ቁሩብ ናይ ጉንፋዕ መሳሊ ኩነታት ኣጋጢሙኒ ዘሎ። ጥቕሚ ኣነ ሕዚ ሓራይ፣ ክልተ ነጥብታት ካብዚ የልዕል ኣቢለ ክዛረበለን። እቲ ሓደ ምናልባት ኣካውንት እንድሕር ደኣ ዝኸፍተልና ሰብ ረኺብና ክንሕግዝ ኢና ዝብል ጉዳይ፣ ማለት ስምዑ እሞ ዕፀውና እንተኾይኑ ኣይፈልጥን። ማለት ብኸመይ እዩ ናብ ከምዚ ዓይነት ጉዳይ ኣቲኻ? ኣብ ወላ ኣይተረድአንን። ዝሮ ዝሮ ግን ስሕተት ከም ዘለዎ ክነግረካ ኢለ እየ። ኣካውንት ዝኸፍተለይ ሰብ፣ እቲ ኣካውንት እኮ ክዕጾ ዝኽእል፣ ማኔጅ ግበር ዝኽእል ነገር እንድሕር ደኣ ኮይኑ፣ ዝዕጾ ተኾይኑስ ክዕጾ እዩ። መዓት ሚልዮናት ክኣተዎ ሒዙ ከዓ ምስ ተዓፀወ እንድሕር ደኣ ዝዕፆ ኮይኑ ማለት እዩ። ከምቲ ሕጂ ዘሎ ሕጋዊ ኣይኮነ እንድሕር ደኣ ተባሂሉ ብከምዚ ዓይነት ኣይትሕግዝን ኢኻ። ናይ ብሓቂ ክሕግዝ እየ ትብል ተኮይንካ ዝብላዕ ዝስተ ፅዒንካ ምምፃእ ይከኣል እዩ። ቅርሺ እወ ብካሊእ መንገዲ ኣቢሉ እንድሕር ደኣ ሓቂ ክትሕግዝ ኮይንካ ብዝተፈላለዩ መንገድታት ኣቢሉ እቲኻ ወይ ከዓ ብወገን ኤርትራ ዝኣተወሲ ሒዝካዮ ብእኽሊ ፅዒንካ ክትመፅእ ኣይትኽእልን ዲኻ? የለን ዲ ዕዳጋ። እዚ ክግበር ይከኣል እዩ። ወይ እቲ ቅፅል ኢሉ ዘሎ ሓንቲ ሕቶ ዝመፀትለይ ግን ነቶም ኣብ ማዓስከር ዘለዉ ህዝብታት ጥሜቶም ሓቢእዎም ዝብል ማእኸላይ መንግስቲ እዩ ጥሜት ናይቶም ማዓስከር ዘለዉ ህዝብታት ሓቢእዎ ወይ ከዓ ፌደራል መንግስቲ ጥሜት ናይ ማዓስከር ሕፃፅ ሓቢኡ። እሺ እቶም ናትና ኸ? ንኣብነት ትማሊ ከይዶም ነይሮም። እቲ ማዓስከር ኣብ ትሕቲ ቁፅፅርና እዩ ዝርከብ፣ ኣብ ውሽጥና እዩ ዘሎ። ሚድያታት ኣለውና፣ ዓበይቲ ሚድያታት፣ ኢንተርኔት ኣሎ፣ ኣገልግሎት ነይሩ እዩ። ክሳብ ሕጂ እንታይ ኮይኖም ዝብላዕ ስኢኖም ከም ዘለዉ እዞም ህዝብታት ድምፂ ዘየቃልዑ? እዚ ናተይ ሕቶ እዩ። ሕጂ ኣነ ዘይተመለሰለይ ሕቶ ተኮይኑ ክሓትት እየ። ተመሊሱልና እዩ ትብሉ ተኮይንኩም ክቡራትን ፍትዋትን ኣሕዋት ድማ ግለፁ። ማለት ቀሪፅካ ንዓለም ራእዩልና ንምባል ኣብዚ ሕጂ ሰዓት ይከኣል እዩ ነይሩ። ንምንታይ እዮም እቶም ናትና ኸ ቀሪፆም ንዓለም ዘየቃልዕዎም ክሳብ ከምዚ ፀኒሖም? ጥሜት ክጅምር እንተሎ እዚኣ ክትፍለጠለይ ይደሊ እየ። ኣብዚ ጉዳይ እዚ ዝኾነ ሕልኽልኽ ዝበለ ኣነ ነፂራ ማለት ከም ማይ እንታይ እዩ ዝበሃል ከም ወሓዘ ማይ ዘይፀረየ ነገር ስቕ ኢሉ ውሕጅ ተተሓሒዙ ዝኸይድ ጉዳይ ኣይፈቱን። እዚ ክንወቕሶ ዘለና ንብዙሓት ኣካላት ስለ ዝኾነ ደሪብና ነቶም ናትና እውን ነፃ ኣውፂና ንማእኸላይ መንግስቲ ጥራሕ ወቒስና ንክኸዶ ክያዶ ኣይኮነን። ኣብዚ ነናይ ባዕላቶም ህልኽ ክዋፅኡ ነቶም ህዝብና ትሕጃ ሒዞሞም ከም ዘለዉ እዩ ተረዲእኒ ማለት እዩ። ክልቲኦም ገፅ ማለት እዩ። ኣነ እዚ እዩ ናተይ ርድኢት፣ ናተይ ምልከታ። ናይ ብዙሕ ሰብ ካልእ ክኸውን ይኽእል። እቲ ሓቂ ግን እዚኣ እያ ከዓ ትመስለኒ ኣነ። ናይ ዝኾነ ይኹን ፖለቲካ ፓርቲ ደጋፊ እውን ተቃዋሚ እውን ስለ ዘይኮንኩ፣ ብምፍላጥ ይኹን ብዘይምፍላጥ ዘቐየምክዎም ሰባት ተሃልዮም ይቕረታ ክብሎም ይደሊ። እዞም ዝተቐየሙኒ ሰባት ምስኦም ቂም፣ ውልቃዊ ቂም ሃልዩኒ ኮይኑ ዘይኮነስ፣ ናተይ መትከል እምነት እውን ንህዝቢ ትግራይ ይጠቅም ኣለኹ ዝብል እምነት ስለ ዝነበረኒ፣ ምእንቲ ህዝቢ ትግራይ ኢለ ዝሰራሕክዎ ጌጋ እዩ ክኸውን፣ ብናተይ እምነት ማለት እዩ። ሶ ብኡ ክርድኡለይ ኣለዎም። ፐርሰናል ዝኾነ ኢሹ የብለይን ኣነ። ንበዓል ጌታቸው፣ ንበዓል ጀነራል ፃድቃን ገለ እውን ሓደ ሓደ ግዜ ምስ ፐርሰናሊቲኦም ተሓሒዘ ዝተዛረብክዎ ነገራት ገለ ክህልዉ ይኽእሉ እዮም። ዶክተር ደጀን እውን ኣሎ። እወ፣ ዶክተር ደጀን ደሓን ይፅናሕ። እሺ። ምስ ካሊእ ጉዳይ ስለ ዝተሓዝ ማለት እዩ። ዶክተር ደጀን፣ ጀነራል ወደን ጥሩ ገለ እዚኣቶም ይፅንሑ። እቶም ካልኦት እየ ዝብል ዘለኹ። ሶ እዚኣቶም ይቕረታ ክብሎም ይደሊ ማለት እዩ። ትግራይ ሕዚ ዘላትሉ ናብ ምንታይ ገፃ ትቐርብ ትብል ትኸውን? እቲ ሕጋዊ ብያኔ፣ እንታይ ስኢልኪ ብክስታይ፣ ስኢልኪ ክትርእዮ ከለኺ ደኣ እንታይ ትመስል ተልክኒ፣ ዲፋክቶ ነገር ዓይነት እዩ። እቲ ርክባ ምስ ኢትዮጵያስ ስኢሎ ሲምፕል ቢሮክራሲ ናይ በጀት ናይ ገለ፣ እዚ ኣድሚኒስትሬቲቭ ኮስት ዝጠመተ ርክብ እዩ ዘኒዎ። ማለት ደሞዝ ትኸፍሊ፣ ካልኦት ሓሊፉ ተወሰነ ካፒታል በጀት እውን ይመፅእ ይመስለኒ። ካብዚ ወፃኢ ርክብ የለን። ስለዚ እንታይ እያ ኢልካ ትፅዋዕ ትግራይ ተልክኒ፣ ምእንታን ከይጋገ፣ ሌጋል ተርሙ፣ ናይ ሕጊ ክኢላታት ተዝብልዎ ፅቡቕ ደስ ይብለኒ። ስልኮም ኢሉ ተሎ ረእዮ ተልክኒ ግን ዘይንፅውዖ ዲፋክቶ እዩ ዝመስል። ዲፋክቶ ኢልና ኣይንፅውዕን፣ ትግራይ ብኡ እውን ኣይትፍለጥን። ስኢሉ እቲ ተግባር፣ ማለት መሲላ ትረኣየሉ ዘላቶ ኩነታት ትኽክል እዩ። ኣብኡ እያ ትመስል። ክንፅውዖ ኣይንኽእልን ከምኡ ኢልና ማለት ከምኡ ስለ ዘይተባህለ፣ ከምኡ ስለ ዘይተባህለ ማለት ከምኡ ኢልካ ክትፅዋዕ ስለ ዘይተፈቕደልና እምበር እቲ ኩነታት እሲ እዚ እዩ ዘሎ እዩ። እቲ ርክባስ ኣድሚኒስትሬቲቭ ኮስት ክብል ከሎ ምምሕዳራዊ ጉዳያት ሓደ ሓደ ዝተወሰኑ ነገራት ኣለዉ፣ በጀት ምብጃት ገለገለ ዝበሃል ነገራት ኣለዉ። ካብኡ ወፂኡ ግን ብዙሕ ኢድ ኣታውነት ናይ ማእኸላይ መንግስቲ እውን ዘየብሉ፣ ካብ ቀደሙ እውን ኢድ ኣታውነት ክህልዎ ይፅበን፣ ግን እቲ ርክባቶም ንባዕሉ ስቕ ኢሉ ኣብ ሰንከለፍ እታ ውዕል ፕሪቶርያ እውን ነንሓንሳብ ኣላ ይብልዋ ነንሓንሳብ የላን ይብሉና። ከምዚታት ብዝበሃል ጉዳያት እዩ ዘሎ። ኣብ ከምዚኣ ትርከብ እወ ማንታ መንገዲ እያ ዘላ ማለት እዩ። ትኽክል ኩላና ንሪኦ ዘለና ጉዳይ ስለ ዝኾነ ኣይሕፍር ኣይፍርሕ ተዓቢልካ ዝረብ ዝኽእል ጉዳይ እዩ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ተኸታቲልኩም ሃናፂ ርእይቶ ፅሒፍኩም ስለ ትኸዱ ኩልኹም ክብረት ይሃበለይ። ብጣዕሚ እየ ዘመስግን፣ የቐንየለይ ክብለኩም እየ ዝደሊ። እንኳዕ ንሓድሽ ዓመት ብሰላም ኣብፅሓኩም። ጉድ ላይት። ደሓን ኣሕደሩ ኣሕዋተይ ማለት እዩ።